أنا أتوم دقي بحكي كم زمالالسو كاب مسمع زعب حقوس يبلين سالساي ملغتي وهنس معرف حادي تقسي 4. I have no greater joy than to hear that my children are walking in the truth. 3 John chapter 1 verse 4. ጸጋን ሰላምን አምላኽ ምስቶም ንጎይታና መድኃኒና ኢየሱስ ክርስቶስ ብዘይ ሓል ፍቕሪ ዘፍቅርዎ ናፍቆትናን ጽምኣትናን ናይቲ ብሩኽ ዝኾነ ተስፋና ኢየሱስ ክርስቶስ ዳግማይ ምጽአት ምስኡ ድማ ንዘለዓለም ንምንባር ምስ ዝኾነ ጸጋን ሰላምን ካብ እግዚአብሔር አቦና ብጎይታ መድኃኒና ኢየሱስ ክርስቶስ ኣብ ነፍስ ወከፍና ይብዛሕ ኣብ ትንቢት ዳንኤል ምዕራፍ 9 ካብ 24 ክሳዕ 27 ኣብዘሎ ክፍሊ መሰረት ጌርና ዝጀመርናዮ ትንቢታት ምምርማር ዝብል ሎማዓልቲውን ቀጺልና ክንርኢ ኢና እቲ ሎማዓልቲ ቀጺልና እንርእዮ አርእስቲ ከምዚ ዝብል ክኸውን እዩ ኣብ ዳንኤል 9 ካብ 26 ክሳዕ 27 ዘሎ መስፍንን ንሱ ዝብል ክንድስምን ንመን ይውክል ዝብል ክኸውን እዩ ኣብ ዳንኤል ምዕራፍ 9 تقصي 26 كساع 27 مسفن زبل الله كم اون نسو زبل بروناون ويكا كندسم الله سلازي ازي مسفن ويدما كندسم نسو زبل كندسم نمانيو زملكت زبل إنا كنري نابتي نايلو معالت كفل تمرت جزيان مخاد نجزابير أملاخ بمسكان كنفلم قدوس እግዚአብሔር አቦና بغويتا بمدحانينا بإيسوس كريستوسم نسمكا نمسغنو نسمكا دما نبارخو اللونا غلاص مستيرات እግዚአብሔር بينخا إخا ناي مستيرات منچن ناي قالكان ناي تنبيتن منچي እግዚአብሔር أبو نسخا إخا ندانኤል بارياخا እግዚአብሔር أبو أب زمانات فتصم زلو زغلص كالون نسخا إخا እግዚአብሔር أبو نزي نبارياخا زغلص كالو نحنا دما كنردኦ بمنفسك እግዚአብሔር አቦ خدغفنا በዚ ሰዓት እዚ እግዚአብሔር አቦ በአይ በኮልታፋ ከናፍሬ ሓሊፍካ ሐሳብካ ክትገልጽ ርእሰይ እግዚአብሔርና ባኻ ያዕቆብ አህዋተይውን ነት ሐሳብ ንምርዳ ክድግፎም በጎይታ ኢየሱስ መጽልለኹ እግዚአብሔር ስለ ሰማዕካና ተመስገን በስም ኢየሱስ አሜን ስለዚ ኣብ ዳንኤል ምዕራፍ 9 ካብ 26 ክሳዕ 27 ዘሎ መስፍንን ንሱ ዝብል ክንድስምን ንመን ይውክል ዝብል ክኸውን እዩ ናብቲ ሓሳብ ንምኻድ መጀመርያ ነቲ ክፍሊ ብምንባብ ክንፍልም ዳንኤል ምዕራፍ 9 ካብ 26 ክሳዕ 27 ከምዚ ይብል ወይ ከዓ ከምዚ ዝብል ጽሑፍ ኣሎ ድሕሪ 62 ሰሙን ከዓ መስሕ ክቐተል እዩ ንርእሱ ግን ኣይኮነን ህዝበቲ ዝመጽእ መስፍን ድማ ነታ ከተማን ነታ መቕደስን ከጥፍእ እዩ መወዳእታ ጥፍኣታ ከዓ ከም ውሕዝ ክመጽእ እዩ ውግ ክሳዕ መወዳእታ ክኸውን ጥፍኣታውን ምዱብ እዩ ንሱ ንሓደ ሰሙን ምስ ብዙሓት ጽኑዕ ኪዳን ከኣቱ እዩ ኣብ ፈረቓቲ ሰሙን ከዓ ነቲ መስዋዕቲ ሕሩድን ነቲ መስዋዕቲ ብልዕን ክውግድ እዩ እቲ መጥፍእ ድማ በኽናፍ ርኽሰት ክመጽእ እዩ እዚ ከዓ ክሳዕ እቲ ምዱብ መፈጸምታ ኣብቲ መጥፍእ ዝወርድ እዩ ይብለና ማለት እዩ ስለዚ ኣብ ናይ ሎማዓልቲ ክፍሊ ትምህርቲ ግዜ ኣብዚ ዘንበብናዮ ጽሑፍ መሰረት ጌርና ነዞም ዝስዕቡ ክልተ ሕቶታት ኢና ክንምልስ ኣብዚ ዘንበብናዮ ክፍሊ መሰረት ጌርና ክልተ ሕቶታት ኢና ክንምልስ ተቀዳማይቲ ሕቶ ኣብ ጥቕሲ 26 መስፍን ተባሂሉ ዝተሰምየን ኣብ ጥቕሲ 27 ንሱ ዝብል ክንድስምን ንሓደ መራሕዶ ወይስ ንክልተ ዝተፈላለዩ መራሕቲ ዝውክል እዩ ዝብል ቀዳማይ ሕቶ ክንምልስ ኢና እቲ ካልኣይ ሕቶ ከዓ ንሓደ ውልቀ መራሒ ዘመልክት እንተኮይኑ ማለት እቲ መስፍንን ንሱ ዝብል ክንድስምን ንሓደ መራሒ ዘመልክት እንተኮይኑ እዚ መስፍን እዚ ወይ ከዓ እቲ ንሱ ዝብል ክንድስም ንመን ይውክል ብሕጂ ኣብ መጻኢ ክመጽእ ንጽበዮ ድዩ ወይስ ቅድሚ ሕጂ ነቲ ኣብ 70 ዓመተ ምህረት ዝተገልጸ ንኢየሩሳሌምን ንመቕደሳን ዘፍረሰ ጀነራል ቲቶስ ዘመልክት ንመን ዘመልክት እዩ ብድሕሪ ሕጂ ንጽበዮ ድዩ
ወይስ ቅድሚ ሕጂ ንዝተጋህደ ዝተገልጸ ንጀነራል ቲቶስ ዘመልክት እዩ እትብል ሕቶ ንመን የመልክት ንሓደ ዘመልክት ተደኣ ኮይኑ ንመን የመልክት ኢና ንብል ዘለና ማለት እዩ እንተ ደኣ ንክልተዮም ዘመልክቱ ትመስፍን ንሓደ መራሒ እቲ ንሱ ዝብል ከዓ ንካልእ መራሒ ንክልተ ዝተፈላለዩ መራሕቲ እዮም ዝውክሉ ንብል እንተ ደኣ ኮይና ድማ መን እዮም ዞም ክልተ መራሕቲ ብዛዕባኦም ኢና ክነጽንዕ ማለት እዩ ስለዚ ነዞም ክልተ ሕቶታት እዚኣቶም ምስ መለስና ብድሕሪኡ ነዛ ትስዕብ ኣገዳሲት ሳልሰይቲ ሕቶ ከዓ ክንምልስ ኢና ማለት እዩ ታ ሳልሰይቲ ማለት ነዞም ክልተ ሕቶታት እንህቦ መልስሲ ነዛ ሳልሰይቲ ሕቶ እንህቦ መልስ ድማ መሰረት ዝኾኑ እዮም ማለት እዩ እታ ሳልሰይቲ ሕቶ እታ ኣብ ዳንኤል ምዕራፍ 9:27 ዘላ መበል 7 ሰሙን ቅድሚ ሕጂ ኣብ 7 ዓመተ ምህረት ተፈጺማ ዶ ወይስ ብሕጂ ኣብ መጻኢ እያ ክትፍጸም ትብልያ ማለት እዩ ስለዚ ነዞም እቶም ቀዳሞት ክልተ ሕቶ ምስ መለስና ኣብኡ ዝሃብናዮ መልሲ እታ ኣብ ዳንኤል ምዕራፍ 9:27 ዘላ መበል 7 ሰሙን ቅድሚ ሕጂ ዝተፈጸመት ድያ ወይስ ብድሕሪ ሕጂ ኣብ መጻኢ እትፍጸም እያ ንዝብል ሕቶ ንምምላስ ክድግፉና እዮም ማለት እዩ ነታ መበል 7 ሰሙን ምስ መለስና ድማ ወይ ከዓ ብዛዕባታ መበል 7 ሰሙን ዝሃብናዮ መልሲ ድማ ንምንታይ ይድግፈና ማለት እዩ ሸውዓተ ናይ መከራ ዓመት ዝበሃል ኣሎዶ ወይስ የለን ንዝብል ሕቶ ከዓ ክንምልስ ክድግፈና እዩ ማለት እዩ ምክንያቱ እዚ ትንቢታዊ ትምህርትታት ኣብ ንሓትሕዱ ዝተነጥቀ እዩ ኣብ ንሓትሕዱ ዝተነጥቀ እዩ ሓደ ንኣብነት ሸውዓተ ናይ መከራ ዓመት ዝብል ትምህርትሲ ኣብታ መበል 7 ሰሙን ትንቢት ዳንኤል መሰረት ዝገበረ እዩ ስለዚ ማንም ሰብ ማንም ብዛዕባ ሸውዓተ ናይ መከራ ዓመት ዝምህር ኣገልጋሊ ብዛዕባ መበል 7 ሰሙን ትንቢት ዳንኤል እኹል ኣፍልጦ እኹል ርድኢት ከይሓዝና ብዛዕባ ሸውዓተ ናይ መከራ ዓመት ንምህር ተደኣ ኮይና ወይ ንዛረብ ተደኣ ኮይና እቲ ምህሮናትና ዘይበሰለ መግቢ ኮይኑ እዩ ዝተርፍ ምክንያቱ ሸውዓተ ናይ መከራ ዓመት ዝብል ኣብታ መበል 7 ሰሙን መሰረት ዝገበረ ስለ ዝኾነ ማለት እዩ ስለዚ ነዞም ክልተ እንህቦም መልሲ ነቶም ክልተ ሕቶታት ነታ መበል 7 ሰሙን እንህቦ መልሲ ሸውዓተ ናይ መከራ ዓመት ኣሎዶ ወይስ የለን ባይብሊካል ዲ ኣይኮነን ንዝብል ሕቶ ንምምላስ ክድግፈና እዩ ማለት እዩ ንኣብነት ነታ ቀዳመይቲ ሕቶ ክልቲኦም ንሓደ ደኣምበር ንክልተ መራሕቲ ኣይኮኑን ዝውክሉ እቲ መስፍንን ንሱ ዝብል ክንድስምን ንሓደ ፖለቲካዊ መራሒ ደኣምበር ንክልተ ኣይኮኑን ክንብል እንተደኣ መሊስና እዚያ ነታ ቀዳመይቲ ሕቶ ማለት እዩ ነታ ካልአይቲ ሕቶ ድማ ካብ ክልት እሞ ሓደ እንተኮይኑ ኸ ንመን የመልክት ንጀነራል ቲቶስ ዶ ወይስ ነቲ ብድሕሪ ኣብ መጻኢ ክግለጽ ንብሎ ጸረ ክርስቶስ ሰብኣይ ዓመጻ ወዲ ጥፋት ንመን ዘመልክት ንትብል ሕቶ ድማ ንበል ንጀነራል ቲቶስ የመልክት ክንብል እንተደኣ መሊስና ብኻልእ ኣዘራርባ እንታይና ንብል ዘለና ማለት እዩ እታ መበል 7 ሰሙንሲ ቅድሚ ሕጂ ኣብ 7 ዓመተ ምህረት ተፈጺማ ኢና ንብል ዘለና ማለት እዩ እቲ መስፍንን ንሱ ዝብል ክንድስምን እውን ኣብ 7 ዓመተ ምህረት ንዝተገልጸ ጀነራል ቲቶስ ስን ኣቡኡ ቄሳር ቨስፔሻንን የመልክት ኢና ንብል ዘለና ማለት እዩ ሕጂ በዚ ርድኢት እዚ መበል 7 ሰሙን ተፈጺማ ኣብ 7 ዓመተ ምህረት እንተደኣይልና እቲ ሸውዓተ ናይ መከራ ዓመት እንብሎ ምህሮሲ ቆንዕ ኣይኮነን ማለት እዩ ምክንያቱ ሸውዓተ ናይ መከራ ዓመት ኣሎ ዝብል ምህሮ መበል 7 ሰሙን ትንቢት ዳንኤል ኣይተፈጸመትን ገና ብድሕሪ ኣብ መጻኢ ክትፍጸም ኣብ ዝብል ምህሮ መሰረት ዝገበረ እዩ በተኻል ሸነኽከ እንተ ደኣ እቲ መስፍንን ንሱ ዝብል ክንድስምን ንጸረ ክርስቶስ እዩ ዘመልክት ክንብል እንተ ደኣ መሊስና ድማ እንታይና ንብል ዘለና ማለት እዩ እታ መበል 7 ሰሙን ገና ኣይተፈጸመትን ስለዚ ኣብ መጻኢ ሸውዓተ ናይ መከራ ዓመት ኣሎ ንብል ኣሎና ማለት እዩ እምበኣርከስ ሎም መዓልቲ እንታይና ክንገብር ነተን ቀዳሞት ክልተ ሕቶ ኢና ክንምልስ ኣብ ዝመጽእ ጎይታ እንተፈቐዶ ንሕና እውን እንተ ደኣ ኣሊና ነታ መበል 7 ሰሙን ምስ ሸውዓተ ናይ መከራ ዓመት ብዝብል ኣተሓሒዘ ክምህራ እየ ሎም መዓልቲ ግን ነቶም ቀዳሞት ክልተ ሕቶ ኣብ ምምላስ ኢና ክነተኩር ተቀዳመይቲ ሕቶ እቲ መስፍንን ንሱ ዝብል ክንድስምን ንመን ይውክሉ ንሓደ መራሕዶ ወይስ ንክልተ ሓደ እንተኮይኑ መንዩ ክልተ እንተኮይኖም ከመንዮም ንዝብሉ ክልተ ሕቶታት ኢና ክነተኩር እምበኣርከስ በታ ቀዳመይቲ ሕቶ ክንፍልም እቲ መስፍንን ንሱ ዝብል ክንድስምን
ንሓደ ውልቀ መራሕዶ ወይስ ንክልተ ዝተፈላለዩ መራሕቲ እዮም ዝውክሉ እትብል ዝብል ንኡስ አርእስቲ ኢና ክንርኢ ማለት እዩ ኣብ ዳንኤል ምዕራፍ 9 ጥቅሲ 26 ድሕሪ 62 ሰሙን ከዓ መሲሕ ክቀተል እዩ ንርእሱ ግና ኣይኮነን ህዝብቲ ዝመጽእ መስፍን ድማ ነታ ከተማን ነቲ መቅደስን ከጥፍ እዩ እንዳበለ ይጅምር ሕጂ ኣብቲ ቀዳማይ ክፋል ጥቅሲ 26 ዘሎ መሲሕ ተባሂሉ ዘሎ ንሱ ንጎይታና ኢየሱስ ክርስቶስ ዝውክል እዩ ጎይታና ኢየሱስ ክርስቶስ ድማ ስለና ቤጃ ከም ዝሐልፍ ኣብታ ጥቅሲ ሓቢሩ ኣሎ መሲሕ ድሕሪ 62 ሰሙን ማለት ድሕሪ 69 ሰሙን ምስተን 7 ሰሙን ወሲኽካ እንታይ ከም ዝኸውን ኣብኡ ቤጃና ከም ዝሐልፍ ንርእሱ ግን ኣይኮነን ኢሉ ማለት ይትሞቱ ንርእሱ ኣይኮነን ኢሉ ብዛዕባ ቤጃነት ጎይታና ኢየሱስ ክርስቶስ ኣብቲ ቀዳማይ ክፋል ጥቅሲ 26 ተዛሪብሎ ኣብ ካልኣይ ክፋል ጥቅሲ 26 ከኣንታይ ይብል ህዝብቲ ዝመጽእ መስፍን ድማ ነታ ከተማን ነታ መቅደስን ከጥፍእ እዩ መወዳእታ ጥፍኣታ ከዓ ከም ውሕዝ ክመጽእ እዩ ውጊ ክሳዕ መወዳእታ ክኸውን ጥፍኣታውን ምዱብ እዩ ንሱ ንሓደ ሰሙን ምስ ብዙሓት ጽኑዕ ኪዳን ከኣቱ እዩ እንዳበለ ይጅምር ማለት እዩ ስለዚ ኣብ ካልኣይ ክፋል ጥቅሲ 26 መስፍን ተባሂሉ ዝተሰምየሎ ኣብ ጥቅሲ 27 ከዓ ንሱ ዝብል ክንድስም ኣሎ ማለት እዩ ስለዚ ሕጂ እዚ መስፍንን ንሱ ዝብል ክንድስምን ንሓደ ውልቀ መራሕዶ ንሓደ ሰብዶ ወይስ ንሓደ ኣካልዶ ወይ ንክልተ ኣካላት ንክልተ መራሕቲ እዮም ዝውክሉ ንትብል ቀዳማይ ትሕቶ ኢና ንምልስ ዘለና ብዛዕባ ዛ ሕቶ እዚኣ ክልተ ዓይነት ኣመለኻኽታ እዩ ዘሎ ገሊኣቶም ኣመንቲ እቲ መስፍን ዝተሰምየን ንሱ ዝብል ክንድስምን ንሓደ ፖለቲካዊ መራሒ ከም ዝውክል እቲ መስፍንን ንሱ ዝብል ክንድስምን ንሓደ ፖለቲካዊ መራሒ ንሓደ ንጉስ ከም ዝውክል ከኣምኑ ከለዉ ካልኦት ድማ እቲ መስፍንን ንሱ ዝብል ክንድስምን ንክልተ በበይኖም ነገስታት ወይ ከዓ መራሕቲ ከም ዝውክሉ ይኣምኑ ማለት እዩ ስለዚ ክልተ ኣመለኻኽታ ኣሎ ማለት እዩ ኣነ ናተይ ርድኤት ድማ እቲ መስፍንን ንሱ ዝብል ክንድስምን ንሓደ ፖለቲካዊ መራሒ ንሓደ ፕሬዚደንት ክኸውን ይኽእል ንጉስ ክኸውን ይኽእል ስለዚ ንሓደ ሰብ ከም ዘመልክት ንሓደ ኣካል ከም ዘመልክት እየ ዝኣምን ቀፂለ 4 መርትዖታት ወይ ከዓ ስነ መጎተ ከቅርብ እየ 4 መርትዖታት ነዚ ንሓደ ኣካል ዝውክል ምዃኑ ትመስፍንን ንሱ ዝብል ክንድስምን ማለት እዩ ቀዳማይ መርትዖ ማለት እቲ ንሱ ዝብል ክንድስምን እቲ መስፍንን ንሓደ መራሒ ከም ዝውክል ክንፈልጠሉ እንኽእል ብሕጊ ሰዋስው ክንድስም ነቲ ኣቀዲሙ ዝተጠቕሰ ናይ መወዳእታ ስም እዩ ዘመልክት ዝብል ማለት እዩ ብሰዋስው ብሕጊ ሰዋስው ብግራመር ሩል መሰረት ሲ ክንድስም ወይ ከዓ ፕሮናውን ነቲ ኣቀዲሙ ዝተጠቕሰ ስም እዩ ዝውክል ዮናስ ኢሉ ተዛሪቡ ንሱ እንተበለት ንሱ ዝብል ንዮናስ ይዘመልክት ሰላም ኢሉ ንሳ እንተበለት ንሳ ዝብል ንሰላም ይዘመልክት ስለዚ ብሓፈሻ ክንድስም ወይ ከዓ ፕሮናውን እዞም ንሱ ንሳ ንሳቶም እንብሎም ማለት እዩ ንመን እዮም ዝውክሉ ነቲ ቅድሚኦም ተጠቂሱ ንዘሎ ስም ንኡ እዮም ዝውክሉ ማለት እዩ እዚ ከዓ ኣብ ቋንቋ ዕብራይስጥ ጥራይ ዘይኮነ ኣብ ኩሎም ቋንቋታት ዘሎ ናይ ሰዋስው ሕጊ ማለት እዩ ስለዚ ብሕጊ ሰዋስው መሰረት ቅድሚዝ ንሱ ዝብል ክንድስም ተጠቂሱ ዘሎ መን እንተዳኢልና እቲ መስፍን እዩ ማለት እዩ እቲ መስፍን ዝብል እዩ ኣብ ጥቅሲ 26 ህዝቢ መስፍን ድማ ነታ ከተማ ክጥፍ እዩ መስፍን ክብል ጸኒሑ ቀፂሉ ንሱ ድማ ኢሉሎ ኣብ ጥቅሲ 27 ስለዚ እቲ ኣብ ጥቅሲ 27 ንሱ ድማ ኢሉ ዝዛረበሉ ዘሎ ነቲ ኣብ ጥቅሲ 26 ዘሎ መስፍን እዩ ማለት እዩ ምክንያቱ ኣብ መንጎ ጥቅሲ 26ን 27ን ካልእ ዝተጠቕሰ ስም የለን ዝተገልጸ ስም የለን ቅድሚ ጥቅሲ 27 ዘሎ ስም እቲ መስፍን ዝብል እዩ ኣብዚ ናይ ዳንኤል እውን ዝኾነ ይኹን ናይ ሓሳብ ለውጢ ከም ዝተገበረ ዝሕብር የለን ስለዚ መስፍን ክብል ጸኒሑ ንሱ ድማ ይብል ስለ ዘሎ እቲ ንሱ ድማ ዝብል ነቲ መስፍን ዝውክል ምዃኑ ካብቲ ናይ ግራመር ሕጊ ክንፈልጥ ንኽእል ማለት እዩ መበል ካልኣይ ንሓደ ፖለቲካዊ መራሒ ዝውክል ክንፈልጠሉ እንኽእል መበል ካልኣይ መርትዖ ድማ ነቢይ ዳንኤል እቲ መስፍንን ንሱ ዝብል ክንድስምን
ንሓደ መራሕዶ ወይስ ንክልተ መራሕቲ ከም ዝውክሉ ተረዲእዎ ይኸውን ምግንዛብ ዝብል እዩ ነቲ ትንቢት ዝተቐበለ ነቢይ ዳንኤል መልአኽ ገብርኤል ታሽሙ ክብሎን ከሎ መጀመርያ መስፍን ኢሉ ተዛሪቡ ቀፂሉ ድማ ንሱ ኢሉ ቀፂሉ ክነግሮን ከሎሲ ዳንኤል ከመይ ተረዲእዎ ይኸውን ብዛዕባ ክልተ ነንበይኖም መራሕቲ ይዛረቦ ምህላው ዶ ተረዲእዎ ይኸውን ወይስ እቲ ንሱ ዝብል ክንድስም ብዛዕባ እቲ መስፍን ይዛረብ ከም ዘሎ ተረዲእዎ ይኸውን ስለዚ እዚ ርዱ እዩ ማንም ሰብ ሕጊ ወላይ ናይ ሰዋስው ጽቡቕ ጌር ዘይፈልጥ እዛ ንሱ ትብል ክንድስም ንመን ያ ተመልክት ተዳኢልካዮ ነቲ መስፍን ይክብል ዝኽእል ማለት እዩ ስለዚ እቲ ንትንቢት ዝተቐበለ ዳንኤል እውን ነቲ ሓሳብ ከመይ ገይሩ ተረዲእዎ ይኸውን ኣብ ግምት ምእታው ብጣዕሚ ኣገዳሲ እዩ ማለት እዩ ምክንያቱ መልአኽ ገብርኤል እቲ ንሱ ዝብል ንኻልእ መራሒ ከም ዝውክል ኣይሓበሮን ኣይነገሮን መልአኽ ገብርኤል ክሳዕ ዘይነገሮ ድማ ዳንኤል ብዛዕባ ካልእ መራሒ ክሓስብ ኣይክእልን እዩ ንሕና እውን ልክዕ በዚ ዳንኤል ብዝተረድኦ መንገዲ ኢና ክንርድኦ ዝግባአና ማለት እዩ መልአኽ ገብርኤል ንኡ እንተደኣ እቲ ንሱ ዝብል ክንድስም ንኻልእ ከም ዝውክል እንተዘይሓበሮ ንኣና እውን ኣይሓበረናን ቃል ኣምላኽ ኣይሓበረናን ስለዚ ብኻልእ ክንርድኦ ኣይንኽእልን ኢና ማለት እዩ ዝኾነ ይኹን ናይ ንኻልእ ከም ዝውክል ዘመልክት ሓሳብ ዘእተወሉ የብሉን ሽም ከይጠቐሰ ከዓ ንሱ ክብሎ እውን ኣይክእልን እዩ ስለዚ በዚ እውን ንመን ከም ዘመልክት እቲ ሓሳብ ክንርዳእ ንኽእል ኢና ማለት እዩ ብተወሳኺ ማለት ህዝቢ እስራኤል ይኹኑ ኣብ ነፍሲ ወከፍ ዘመን ዝነበሩ ኣብ ሓድሽ ክዳን ብፍላይ ዝነበሩ ኣመንቲ ከም ዝናትና ዝተፈላለየ ኣመለኻኽታታት ዘይነበሮም እውን ከመይ ተረዲኦሞ ይኾኑ ምባል እውን ጽቡቕ እዩ ነቲ ንሱ ዝብል ክንድስምሲ ነቲ መስፍን ከም ዝውክል እዮም ክርድእዎ ማለት እዩ ምክንያቱ ኣብ መንጎቲ መስፍንን ንሱ ዝብል ክንድስምን ዝኣተወ ካልእ ስም ስለዘየለ ስለዚ በዚ እውን እንታይ ክንከውን ንኽእል ኢና እቲ መስፍንን ንሱ ዝብል ክንድስምን ንሓደ መራሒ ዝውክሉ ምዃኖም ክንርዳእ ንኽእል ኢና ማለት እዩ መበል ሳልሳይ ንሓደ መራሒ ከም ዝውክሉ ክንርዳእሉ እንኽእል መርትዖ ከዓ ነንበይኖም መራሕቲ ጌርካ ምርዳእ ንዓውደ ንባባዊ ኣፀናንዓ ዘይድግፎ ሓንሳብ ብጌጋ ንዝተረዳእናዮ ኣመለኻኽታ መሊስና ኣብቲ ጽሑፍ ካብ ምንባብ ዝቕፅል ዘሎ ርድኢት እዩ ዝብል እዩ ማለት እዩ ነዚ ሓሳብ እዚ ንምግላጽ ኣይሰጀሲስ ተባሂሉ ዝጽዋዕ ኣፀናንዓ ወይ ከዓ ኣናብባ መጽሓፍ ቅዱስ ክዛረብ ማለት እዩ ኣይሰጀሲስ ማለት መጽሓፍ ቅዱስ ክነጽንዕ ከሎና ናይ ገዛእ ርእስና ርድኢታት ናይ ገዛእ ርእስና ኣመለኻኽታ ኣቐዲሙ ኣብ ኣእምሮና ዝተቐመጠ ኣመለኻኽታ ደጊምና ኣብ መጽሓፍ ቅዱስ ክነንብብ ከሎና ማለት እዩ ወላ መጽሓፍ ቅዱስ ከምኡ ዘይሕብረና ዘሎ ክኸውን ይኽእል እዩ ግን ሓንሳ እቲ ርድኢት ኣብ ኣእምሮና ስለ ዝተቐመጠ እንታይ ንገብር ማለት እዩ ከምኡ ይብል ከም ዘሎ ጌርና ንርድኦ ማለት እዩ ስለዚ እቲ ናይ ገሊኣቶም ኣመንቲ ጸገም እውን ካብ ከምዚ ዓይነት ኣቐዲሙ ኣብ ኣእምሮና ካብ ዝተቐመጠ ርድኢት መሰረት ጌርና ነቲ ጽሑፍ ስለነንብቦ ኩሉ ግዜ ከምኡ ዝዛረብ ዘሎ ይመስለና ሓንሳ ነንበይኖም እዮም ዝብል ትምህርቲ ስለ ዝተምሃርና ወይ ነንበይኖም እዮም ዝብል ጽሑፋት ስለ ዘንበብና ሓንሳ እዚ ርድኢት እዚ ኣብ ኣእምሮና ተቐሚጡ ክኸውን ይኽእል እዩ ስለዚ ንዳንኤል ምዕራፍ 9 ጥቕሲ 26-27 ዘሎ ክነንብቦን ከለና ነቲ መስፍንን ነቲ ንሱ ዝብል ክንድስምን ከም ክልተ በበይኖም መራሕቲ ጌርና መሊስና ደጊምና ከዓ ኣብኡ ነንብብ ማለት እዩ ስለዚ ብሓቂ ትንቢታዊ ጽሑፋት ክንምርምር ከሎና እንታይ ምዃን ብኩሉ ሸነኽ ኣእምሮና ከየጽበብና እግዚአብሔር እንታይ ክገብረና ማለት እዩ ነቲ ሓቂ ክምህረና ክድግፈና ልብና ብኩሉ ኣስፊሕና ክንመጽእ ጽቡቕ እዩ ማለት እዩ ርድኢትና መሊስና ኣብኡ ክነንብብ ተዳሊና ምምጻእ ምናልባት ጌጋ እንተሃሊና እውን ንኽንእረም ኣይድግፈናን እዩ ስለዚ ኣብ ገሊኣቶም ኣመንቲ ካብ ከምዛ ዓይነት ኣፀናንዓ ዝተበገሰ ወይ ድማ ዝቕፅል ዘሎ ርድኢት እንኮላይ እዩ ማለት እዩ መበል ራብዓይ መርትዖ ድማ ማለት እቲ መስፍንን ንሱ ዝብል ክንድስምን ንሓደ መራሒ ከም ዝውክል ክነቕርቦ ንኽእል መበል ራብዓይ መርትዖ ገለ ኣመንቲ ንዝተፈላለዩ መራሕቲ ከም ዝውክሉ ዝርድእዎ ምኽንያት ኣብ ክንዲ ንዓውደ ንባብ ነቶም ኣብ 16 ክፍለ ዘመን ዝተወሰኹ ጥቕስታት ዝያዳ ትኩረት ስለ ዝህቡ እዩ ኣብ ገሊኣቶም ኣመንቲ ኣብ ኩሎም ኣይኮንኩን ዝብል ዘለኹ ኣብ ገሊኣቶም ኣመንቲ ኣብ ክንዲ ቃል ኣምላኽ ክነንብብ ከለና
عود نباباዊ ኮንቴክስቹዋል ዓይነት ኣጸናንዓ ክንድነጽንዕ ኣብቶም ኣብ 16 ክፍለ ዘመን ዝተወሰኹ ጥቕስታት መሰረት ጌርና ነጽንዕ ማለት እዩ ንኣታቶም ዝያዳ ትኩረት ንህቦም ነቶም ጥቕስታት ነቶም ንጥቕስታት ዝውክሉ ቁጽርታት ተቐሚጦሞ ዘለው ዝያዳ ትኩረት ዓብ ኣተኩሮ ንህቦ መጽሓፍ ቅዱስ ክጽሓፍ ከሎ ነሰብህል ናይ ኣብ ብሉይ ክዳን ይኹን ኣብ ሓድሽ ክዳን ዝነበሩ ሰዓብቲ ናይ ጎይታ መጽሓፍ ቅዱስ ክጽሕፍዎን ከለው ምዕራፍ ኮነ ጥቕሲ ኣይገበሩሉን ምዕራፍ ኣብ 13 ክፍለ ዘመን ይተወሲኹ ንኣናብባ ምእንታን ንኽጥዕም ክፍልታት ናይ መጽሓፍ ቅዱስ ቀልጢፍካ ንምርካብ ንኽድግፍ ተባሂሉ ኣብ 13 ክፍለ ዘመን ንመጀመርያ ግዜ መጽሓፍ ቅዱስ እንታይ ኮይኑ ብምዕራፋት ተኸፋፊሉ ተጻሒፉ ናይ ሎሚ ኣስታት 700 ዓመት ኣቢሉ ይኸውን ኣሎ ማለት እዩ ድሕሪ 200 ዓመት ኣብ 16 ክፍለ ዘመን ከዓ ጥቕስታት ተወሲኹ ጥቕሲ 1 ጥቕሲ 2 ነቲ ምዕራፍካ ብጥቕስታት ምምቃል ማለት እዩ መጽሓፍ ቅዱስ መጀመርያ ክጽሓፍ ከሎ ግን ምዕራፍ ኮነ ጥቕሲ ኣይነበሮን ስለዚ ሕጂ ንሕና እዚ ንሳቶም ዝገበርዎ ብዙሕ ሓጋዚ ብዙሕ ደጋፍ እኳ እንተኾነ ንመጽሓፍ ቅዱስ ክፍልታት ናይ መጽሓፍ ቅዱስ ቀልጢፍካ ንምርካብ ከምኡን እቶም ዝመሳሰሉ ክፍልታት ናይ መጽሓፍ ቅዱስ ብሓደ ንምጽናዕ ሓጋዝ እኳ እንተኾነ ጌጋ ዝበሃል ከዓ የብሉን ክንብል ኣይንኽእልን ኢና ብፍላይ ከዓ ኣብ ከመይ ዝኣምሰልና ኣመንቲ ኣብቶም ንጥቕስታት ዝውክሉ ቁጽርታት ብጣዕሚ ኣተኩሮ ኣብ ንህብ ብዙሕ ጉድኣት ከም ዘስዓበ ርዱእ እዩ ማለት እዩ እዚ ከምዚ ዓይነት ጸገም ሕጂ ኣብ ትንቢት ዳንኤል ጎሊሑ ይዝረኣየካ ብዙሓት ኣመንቲ ነቲ ካብ ጥቕሲ 26 ክሳብ 27 ንዘሎ ካብታ ጥቕሲ 27 ተበጊሶም ክትርጉሞ ይፍትኑ ማለት እዩ ነታ ጥቕሲ 27 መበገሲ ቦታ ገይሮም ወስድዋ ምክንያት ካብታ ቁጽሪ ተበጊሶም ማለት እዩ ዘን ካብታ ቁጽሪ 27 ቅድሚኡ ዘሎ ማለት ኣብ ጥቕሲ 26 ንዘሎ ኣብ 7 ዓመተ ምህረት ከም ዝተፈጸመ ክዛረቡን ከለው ካብታ ጥቕሲ 27 ንድሓር ዘሎ ድማ ብድሕረጃ ኣብ መጻኢ ከም ዝፍጸም ስለዚ ነቲ ጽሑፍ ካብታ ቁጽሪ ኩርናዕ ካብታ ቁጽሪ ዘላቶ ኣቕጣጫ መኣዝን ካብኡ ተበጊሶም እንታይ ገብርዎ ማለት ይትርጉምዎ እዚ ግን ከውን ኣይግባእን እዩ ማለት ኣብ ምትርጓምሲ እንተ ደኣ ናይ ብሓቂ መጽሓፍ ቅዱስ በዓሉ ሓሳቡ እቲ ዋሕዚ ቀይሩ ከም ዘሎ እንተ ደኣ ሓቢርና ጽቡቕ እንተዘይ ኮይኑ ግን ንምትርጓምሲ ኣብቶም ጥቕስታት ኣብቶም ቁጽርታት ክንውከል የብልናን ምክንያቱ እዚ ኣብ 16 ክፍለ ዘመን ዝተወሰኸ እዩ ስለዚ ኣብ ገሊኣቶም ካብ ከምዛ ዓይነት ኣጸናንዓውን ዝቕጽል ዘሎ እዩ ማለት እዩ በኣርከስ በዞም ዘቕረብኩም 4 ነጥብታት እቲ መስፍንን ንሱ ዝብል ክንድስምን ንሓደ መራሒ ዝውክሉ ምዃኖም ኢና ክንርዳእ ንኽእል ማለት እዩ በኣርከስ ካብዚ ኩሉ ክብሎ ዝጸናሕኩ ነታ ቀዳመይቲ ሕቶ ኢና ክንምልስ ጸኒሕና ነታ ቀዳመይቲ ሕቶ ከዓ እቲ መስፍንን ንሱ ዝብል ክንድስምን ንሓደ ፖለቲካዊ መራሒ ዶ ወይስ ንኽልተ ዝተፈላለዩ መራሕቲ እዮም ዝውክሉ ንትብል ቀዳመይቲ ሕቶ ኢና ክንምልስ ጸኒሕና ድኢተይ ድማ እንታይ ከም ዝኾነ ንሓደ ፖለቲካዊ መራሒ ከም ዝውክሉ እየ ገሊጸ ማለት እዩ ንሓደ ፖለቲካዊ መራሒ ዝውክሉ ስለ ዝኾነ ድማ እቲ ኣብ ጥቕሲ 26-27 ዘሎ ትንቢት ወይ ከዓ ፍጻሜታት ኣብ ሓደ ዘመን ዝፍጸም ምዃኑ ንገሊኡ ነቲ ኣብ ጥቕሲ 26 ዘሎ ኣብ 7 ዓመተ ምህረት ነቲ ኣብ ጥቕሲ 27 ዘሎ ድማ ብድሕሪጂ ኣብ 7 ናይ መከራ ዓመት ኢልና ኣብ ክልተ ንኸፋፍሎ ከም ዘይኮነ ኣብ ጥቕሲ 26ን 27ን ዘሎ ኣብ ሓደ እዋን በቲ መስፍንን ህዝቡን ወይ ከዓ በቲ መስፍንን ንሱ ዝብል ክንድስምን ዝፍጸም ምዃኑ እዚ ክገልጽ ጸኒሐ ማለት እዩ ካብዚ ቀጺልና ነታ ካልአይቲ ሕቶ ኢና ክንርኢ እታ ካልአይቲ ሕቶ ድማ እቲ ኣብ ዳንኤል 9:26-27 ዘሎ መስፍንን ንሱ ዝብል ክንድስምን ንመን ይውክሉ ትብል እያ ማለት እዩ ስለዚ ብናተይ ርድኢት ንሓደ ይውክሉ ኢለለኹ እሞ እዚ ሓደ መን እዩ እዚ ሓደ ስለዚ ነዛ ሕቶ እዚኣ ኢና ክንምልስ መን እዩ እዚ መስፍንን ንሱ ዝብል ክንድስምን ብዛዕባ ዝብል ሰለስተ ዓይነት ርድኢት ወይ ከዓ ሰለስተ ዓይነት ኣመለኻኽታ እዩ ዘሎ እቲ ቀዳማይ ኣመለኻኽታ እቲ መስፍንን ንሱ ዝብል ክንድስምን ንኢየሱስ ክርስቶስ የመልክት ዝብል እዩ ማለት እዩ እቲ ካልኣይ ኣመለኻኽታ ከዓ ንጀነራል ቲቶስ የመልክት
ዝብል እዩ ጀነራል ቲቶስ ኣብ 7 ዓመተ ምህረት ንኢየሩሳሌምን ንመቅደሳን ዝደምሰሰ ንኡ የመልክት ዝብል እዩ እቲ መበል ሳልሳይ ርድኢት ከዓ እቲ መስፍንን ንሱ ዝብል ክንድስምን ንጸረ ክርስቶስ የመልክት ዝብል ሰለስተ ኣመለኻኽታ ኣሎ ስለዚ በቲ ቀዳማይ ክጅምር ንኢየሱስ ክርስቶስ የመልክት ዶ እንተ ደኣ ኢለ ንኢየሱስ ኣነ ናተይ ርድኢት ሕፅራ ቤለ ንምዝራብ ንጎይታና መድሓኒና ኢየሱስ ክርስቶስ ኣይወክልን እዩ እቲ መስፍንን ንሱ ዝብል ክንድስምን ንፖለቲካዊ መራሒ ንንጉስ ደኣዩ ዝውክል እምበር ንጎይታና መድሓኒና ኢየሱስ ክርስቶስ ዝውክል ኣይኮነን ሕጂ ዞም ኣሕዋት ንኢየሱስ ክርስቶስ ይውክል ንምባል ከም መበገሲ ዝወስድዎ ኣብ ዳንኤል ምዕራፍ 9 ጥቕሲ 26 ኣብቲ ቀዳማይ ክፋል እንታይ ዝብል ጽሑፍ ኣሎ ድሕሪ 62 ሰሙን ከዓ መስሕ ክቕተል እዩ ንርእሱ ግና ኣይኮነን ዝብል ጽሑፍ ኣሎ መስሕ ክቕተል እዩ ንርእሱ ግና ኣይኮነን ስለዚ ኣብዚ ብዛዕባ መስሕ ተዛሪቡ ስለ ዘሎ እዚ መስሕ ድማ ንጎይታና ኢየሱስ ክርስቶስ ስለ ዝውክል እቲ መስፍንን ንሱ ዝብል ክንድስምን እውን ንጎይታና መድሓኒና ኢየሱስ ክርስቶስ ይውክሉ ይብል ማለት እዩ ኣብ ቀዳማይ 3 ዓመትን ፈረቓን ወንጌል ሰቢኹ ኣብቲ መበል ካልኣይ 3 ዓመትን ፈረቓን ከዓ ብቤጃነቱ ንኹሎም ናይ ብሉይ ክዳን መስዋዕትታት ወጊድዎም ደው ኣቢልዎም ክብሉ ይዛረቡ ማለት እዩ ኣነ ግና ጎይታና መድሓኒና ኢየሱስ ክርስቶስ ከም ዝውክል ኣይኮንኩን ዝኣምን ገለ መርትዖታት ከቕርብ እየ ንጎይታና ኢየሱስ ክርስቶስ ከም ዘይውክል ቀዳማይ ኣብታ ጥቕሲ 26 ከም ዝብል ጽሑፍ ኣሎ እቲ መጥፍእ ድማ በኣኽናፍ ርክሰት ክመጽእ እዩ እቲ መጥፍኢ በኣኽናፍ ርክሰት ክመጽእ እዩ ዝብል ጽሑፍ ኣሎ ኣኽናፍ ርክሰት ስለዚ እንተ ደኣ ንጎይታና ኢየሱስ ክርስቶስ ዝውክል እዩ እንተ ደኣ ኢልና ጎይታና ኢየሱስ ክርስቶስ ንኢየሩሳሌምን መቕደሳን ንምጥፋእ ነቶም መስዋዕትታት ከዓ ንምውጋድሲ በኣኽናፍ ርክሰት ክመጽእ እዩ ኢና ንብል ዘለና ማለት እዩ ጎይታና ኢየሱስ ክርስቶስ ግና ኣኽናፍ ርክሰት የብሉን ክፈርድ ተኾናኻ ብጽድቂ ብፍትሒ ደኣ ይፈርድ እምበር በኣኽናፍ ርክሰት መጽኡ ኣይኮነን እንታይ ዝገብር ዝፈርድ ስለዚ እዚ ጽሑፍ እዚ ምስ ባህሪ ጎይታና ኢየሱስ ክርስቶስ ምስ ቅዱስንኡ ምስ ፍትሓውነቱ ዝኸይድ ባህሪ ኣይኮነን ንባህሪ ጎይታ ዝገልጽ ኣይኮነን ባርከስ በዚ እንታይ ክንብል ንኽእል ንፖለቲካዊ መራሒ ደኣ እምበር ንጎይታና ኢየሱስ ክርስቶስ ዝውክል ከም ዘይኮነ ማለት እዩ ቀዳማይ ሓሳብ ካብቲ ክፍሊና ነቲ መርትዖታት ዘቕርቦ ዘለኹ እንደገና ኣብ ጥቕሲ 27 እውን ከም ዝብል ጽሑፍ ኣሎ እዚ ከዓ ክሳዕ እታ ምዱብ መፈጸምታ ኣብቲ መጥፍኢ ዝወርድ እዩ ዝብል ጽሑፍ ኣሎ እዚ ከዓ ክሳዕ እታ ምዱብ መፈጸምታ ኣብቲ መጥፍኢ ዝወርድ እዩ ስለዚ ኣብዚ እውን እንታይ ዝብለና ዘሎ ኣብ ልዕሊ እቲ መጥፍእሲ ኣብ መወዳእታ ጥፍኣት ክመጽእ ከም ዝኾነ እቲ መጥፍኢ ንኢየሩሳሌምን መቕደሳን ምስ ኣጥፍኣ ነቶም መስዋዕትታት ምስ ወገዶም ንሱ እውን ኣብ መጨረሻ እንታይ ከም ዝኸውን ጥፍኣት ክመጽኦ ከም ዝኾነ ክፍረድ ከም ዝኾነ እዩ ዝሕብር ዘሎ ማለት እዩ ስለዚ እዚ እውን ሓደ ጎይታና ኢየሱስ ክርስቶስ ሊተራሊ ወይ ድማ ፊዚካሊ በኣካል መጽኡ ንኢየሩሳሌም ኣየጥፍኣን ናብ ኣጥፋእቲ ኣሕሊፉ ሂብዋ ማለት እዩ እሞ ናብ ኣጥፋእቲ ናብ ሮማውያን ኣሕሊፉ ሂብዋ ንኣብነት ነቲ ናይ 7 ዓመተ ምህረት እንተ ደኣ ኢልናስ ጎይታና ኢየሱስ ክርስቶስ ጥፍኣት ዶ መጽእዎ እዩ ወይ እዚ ጽሑፍ ንጎይታና ኢየሱስ ክርስቶስ ዝውክል እንተ ደኣ ኢልናስ ጎይታና ኢየሱስ ክርስቶስ ዘጥፍኣት መጽእዎ እዩ ስለዚ ኣብዚ እውን ከምቲ ኣብ ነፍሲ ወከፍ ዘመናት እቶም ነገስታት ኣምላኽ ንመቕጻዕ ዝጥቀመሎም ካብ ልክዖም ክሓልፉን ከለዉ እግዚኣብሔር ተመሊሱ ንኣታቶም ዝቐጽዖም እዚ ንኢየሩሳሌምን መቕደሳን ዘጥፍእ መጥፍኢ እውን ካብ ልክዑ ስለ ዝሓልፍ ኣብ መጨረሻ ካብ ኣምላኽ ፍርዲ ከም ዝመጾ ጥፍኣት ከም ዝመጾ እዩ ዝሕብር ዘሎ ስለዚ በዚ እውን እቲ ጽሑፍ እቲ መስፍንን ንሱ ዝብል ክንድስምን ንጎይታና ኢየሱስ ክርስቶስ ዘይውክል ምዃኑ እኳ ደኣ ንፖለቲካዊ መራሒ ዝውክል ምዃኑ ክንርዳእ ንኽእል መበል ሳልሳይ ነጥቢ ከዓ ኣብ ጥቕሲ 27 ምዕራፍ 9 ዳንኤል ማለት እዩ ከም ዝብል ጽሑፍ ኣሎ ንሱ ንሓደ ሰሙን ምስ ብዙሓት ጽኑዕ ኪዳን ከኣቱ እዩ ዝብል ሓሳብ ናይቲ መስፍንን ንሱ ዝብል ክንድስምን ወታደራዊ ስልቲ ዝገልጽ ደኣ እምበር ጎይታና ኢየሱስ ክርስቶስ ንጀመሮ ኪዳን ዘመልክት እውን ኣይኮነን ኣብዚኣስ ሓደ ሰሙን ምስ ብዙሓት ጽኑዕ ኪዳን ከኣቱ እዩ ስለ ዝበለ እዞም ገሊኣቶም ኣመንቲ ንኢየሱስ ክርስቶስ ይውክል ዝብሉ ነዚ ኪዳን እዚ ነቲ ጎይታና ኢየሱስ ክርስቶስ ዝጀመሮ ናይ ሓድሽ ኪዳን ንኡ ዝውክል ዘመልክት እዮም ዝብሉ ማለት እዩ እዚ ግን ብዛዕባ ይኮነ ዝዛርብ ዘሎ እቲ ንኢየሩሳሌምን መቕደሳን ዘጥፍእ ንሱ ዝተባህለ ንኣኣ ንምጥፋእ ነቶም ዝድግፍዎ
ወይ ከዓ ምስቶም ዝድግፍዎ ሃገራትን ህዝብታትን ስምምዕ ከም ዝገብር ውዕል ከም ዝገብር ኪዳን ከም ዝገብር እዩ ዝሕብር ዘሎ ወታደራዊ ስልቲ ስትራቴጂ እዩ ዝሕብር ዘሎ ስለዚ በዝውን እንታይ ንጎይታ ኢየሱስ ክርስቶስ ዘይውክል ምዃኑ ጎይታ ኢየሱስ ክርስቶስ ንኢየሩሳሌም ንምጥፋእ ኢሉ ምዝኾነ ይኹን ኪዳን ዝገበረ ይብሉን ንኣና ንምድሓን እዩ ጎይታ ኢየሱስ ክርስቶስ ምሳና ኪዳን ገይሩ ማለት እዩ ብደሙ ኪዳን ገይሩ እዚ ግን ብዛዕባ ወታደራዊ ስልቲ ስትራቴጂ እዩ ዝሕብር ዘሎ እቲ ኪዳን ስለዚ በዝውን ንጎይታ ኢየሱስ ክርስቶስ ከም ዘይውክል ክንርዳእ ንኽእል እታ መበል 4 ነጥቢ ከዓ ቅርጺ ሰዋስው ወይ ከዓ ግራማቲካል ስትራክቸር ንጎይታ ኢየሱስ ከም ዘይውክል እዩ ዘረድእ ንጎይታ ኢየሱስ ከም ዘይውክል እዩ ዘረድእ ምኽንያቱ እቲ ንሱ ዝብል ክንድስም ነቲ መስፍን ይክውክል ዝኽእል ነቲ መስፍን ይክውክል ዝኽእል ንጎይታ ኢየሱስ ክርስቶስ እንታይ ክገብር ክውክል ኣይክእልን እዩ እምበኣርከስ ንጎይታ ኢየሱስ ክርስቶስ ከም ዘይውክል ነዞም 4 ነጥብታት ርኢና ኣሎና እቶም ተሪፎም ዘለው ክልተ ጀነራል ቲቶስን ጸረ ክርስቶስን ወይ ከዓ ሰብዓ ዓመፃ ወዲ ጥፍኣት ዝብል ማለት እዩ ባይዘወይ ንእግረ መንገደይ ክብሎ ዝደሊ ኣነ ከም ናተይ ርድኢት ኣብ መንጎ ጸረ ክርስቶስን እቲ ሰብኣይ ዓመፃ ወዲ ዓመፃ ወይ ከዓ ሻምናይ ኣራዊት ነንበይኖም ገይረ እየ ዝርድኦም ጸረ ክርስቶስ ሞር ናይ ሃይማኖታዊ መራሒ ዓይነት ክኸውን ከሎ ኣብቲ ናይ ኣራዊት ተዳመፂና ግን ናይ ንጉስ ነገር ኢኻ ትርኢ ማለት እዩ እቲ ኣብቲ ናይ ወዲ ዓመፃ ወዲ ጥፍኣት ኣብ ዝብል ማለት እዩ ስለዚ ንርድኢትና ክብል ግን እንተደኣ ጸረ ክርስቶስ ገለ እንተደኣ ኢለ ከም ርድእ ጌርኩም ክትወስድዎ ይደሊ ማለት እዩ ካብዞም ክልተ ጀነራል ቲቶስን ጸረ ክርስቶስን ንመን የመልክት ኦኬ ስለዚ ገሊኣቶም ኣመንቲ እንታይም ዝብሉ ማለት እዩ እቲ መስፍንን ንሱ ዝብል ክንድስምን ጀነራል ቲቶስ ከም ዘመልክት ነታቲ ኣብ 7 ዓመተ ምህረት ንኢየሩሳሌምን ንመቕደሳን ዝደምሰሰ ዘጥፍአ ኣስታት 1.1 ሚልዮን እስራኤላውያን ዝቐተለ ነቶም ዝተረፉ ድማ ናብ 4 ማዕዘናት ዓለም ዝበተነ ንጀነራል ቲቶስ የመልክት ይብሉ ማለት እዩ ካልኦት ድማ እንታይ ይብሉ ንጸረ ክርስቶስ ነቲ ብድሕሪ ሕጂ ክግለጽ ንዘለዎ ጸረ ክርስቶስ የመልክት ይብሉ ማለት እዩ ስለዚ እቶም ንኢየሩሳሌም ምን መቅደሳን ዘፍረሰ ጀነራል ቲቶስ የመልክት ዝብሉ ድሮ እቲ በልሰብዓ ሰሙን ትንቢት ዳንኤል ቅድሚ ሕጂ ዝተፈጸመ ምዃኑ እቲ መስፍንን ንሱ ዝብል ክንድስምን እውን ቅድሚ ሕጂ ዝተጋህደ ንጀነራል ቲቶስ ዝውክል ምዃኑ እዮም ዝኣምኑ እቶም እቲ ውጊ ኣብኡ ዘሎ ከዓ ካብ 66 ክሳዕ 73 ኣብ መንጎ ኣይሁድን ሮማውያንን ዝነበረ ውግእ ናይ 7 ዓመት ውግእ ንኡ የመልክት ይብሉ ማለት እዩ እቶም ንጸረ ክርስቶስ እዩ ዝውክል ዝብሉ ድማ ኣብ ክልተ ይኽፈሉ ንሳቶም ከዓ ማለት እዩ ኣብ ክልተ ይኽፈሉ ቶም ቀዳሞት ወይ ድማ ቶም ሓደ ወገን እንታይም ዝብሉ ማለት እዩ እቲ ኣብ ጥቕሲ 26 ዘሎ መስፍን ዝተሰምየን ኣብ ቁጽሪ 27 ንሱ ዝተባህለን ንሓደ መራሒ ዘይኮነ ንክልተ ዝተፈላለዩ ነገስታት ዝውክሉ ምዃኖም እዮም ዝኣምኑ ንክልተ ስለዚ እቲ መስፍንን እቲ ንሱ ዝብል ክንድስምን ንክልተ በበይኖም ኣብ በበይኑ ዘመን ንዝግለጹ መራሕቲ ዝውክሉ እዮም ክብሉ ይኣምኑ ማለት እዩ ነቲ መስፍን ዝብል ንጀነራል ቲቶስ ከም ዝውክል እቲ ኣብ ጥቕሲ 26 ዘሎ ትንቢት እውን ኣብ 7 ዓመተ ምህረት ብጀነራል ቲቶስ ኣብ ልዕሊ ኢየሩሳሌም ከም ዝተፈጸመ ይኣምኑ ማለት እዩ እቲ ንሱ ዝብል ክንድስም ግና ንጸረ ክርስቶስ እቲ ኣብ ጥቕሲ 27 ዘሎ ከዓ ብድሕሪ ሕጂ ኣብቲ 7 ናይ መከራ ዓመት ጸረ ክርስቶስ ምስ ተገልጸ ኣብኡ ከም ዝፍጸም ክብሉ ነቲ መስፍንን ንሱ ዝብል ክንድስምን ንክልተ በበይኖም መራሕቲ ወይ ከዓ ኣካላት ከም ዝውክል እዮም ዝኣምኑ ማለት እዩ ናተይ ርድኢት ብዛዕባ ዛ ቀዲመ ነጊረ ማለት እዩ እቲ መስፍንን ንሱ ዝብል ክንድስምን ንሓደ መራሒ ከም ዝውክሉ ገሊጸ ኣለኹ ማለት እዩ ኣይ ክደግሞን እየ ማለት እዩ እቶም ካልኣይ ወገን ኣመንቲ ድማ እንታይም ዝብሉ እቲ ኣብ ቁጽሪ 26 ዘሎ መስፍንን እቲ ንሱ ዝብል ክንድስምን ንሓደ ማለት ንጸረ ክርስቶስ እዩ ዝውክል ይብሉ እቲ መስፍንን ንሱ ዝብል ክንድስምን ንጸረ ክርስቶስ እዩ ዝውክል ስለዚ እንታይ ክኸውን እዩ ብድሕሪ ሕጂ ኣብቲ 7 ናይ መከራ ዓመት እቲ መስፍን ይኹን ንሱ ዝብል ክንድስም ብድሕሪ ሕጂ ዝግለጹ ምዃኖም እዮም ዝኣምኑ ማለት እዩ ነቲ ኣብ 7 ዓመተ ምህረት ብጀነራል ቲቶስ ከምኡውን በብኡ ቄሳር ቨስፔሻን ዝተፈጸመ
زي كحدو وقوان تخونو نتي أب مبل 7 سمون نزلو فتصاميتات أي وكلن إيو يبلو مالتيو نو كم زوكل أي كونون زأمنو أتي أب مبل 7 سمون زلو فتصاميتات جنا أي تفتصمن بدحر حجي يكفتصم اتمسفن كونن نسو زبل كندسم ون نتي بدحر حجي زقلت على كريستوس إيو زوكل يبلو مالتيو توساخي زوم أحوات زياتهم أب مونغو اتمسفنن ህዝብ ትመስፍንን ከአ እንታይ ገብሩ መሲልኩም ፈላልዮም ናይ ግዜ ክፍተትን ናይ ግዜ ፍልሊን ናይ ተግባር ናይ ስራሕ ፍልሊን ከም ዘለዎም ከአ ያምኑ ማለት እዩ ነዚ ሐሳብ እዚ ንምብራህ እንታይ ክገብር መሲልኩም ነታ ጥቅሲ 26 ዘሎ ሐሳብ ከንብብ ከም ዝብል ጽሑፍ ኣሎ ኣብ ዳንኤል ምዕራፍ 9 ጥቅሲ 26 ህዝብ እቲ ዝመጽእ መስፍን ድማ ነታ ከተማን ነታ መቅደስን ከጥፍ እዩ መወዳእታ ጥፍኣታ ከም ውሕስ ክመጽእ እዩ وجك سأ مودعتها كخوني طفعتاون مدوب إيبل حجي أبزي انتهي لي جمرالو هزبتي زمت مسفن دمانة تا كتمان نتا مقدسن كتفئيو إيبل الله سلازي أبتا هزبي اتمسفن ويكا هزبي أبتبل سم ويكا أبزبل سم ويكا أبزبل قال أتوكرو بمحاب نتي أب 7 عمة مهرات أب لعلي يورساليمن مقدسان نزتفت أما فتسامي هزبي اتمسفن دعايو ፈጽምዎ እምበር እትመስፍን ወይ ከአንሱ ዝብል ክንድስም አይኮነን ፈጽምዎ ይብሉ ስለዚህ ነቲ ኣብ 7 ዓመተ ምህረት ንዝተፈጸመ ፍጻሜ ምስ መንም ዘተሓዝዎ ምስ ህዝብ ትመስፍን ምስ ዝብል ሓረግ ማለት እዩ እቲ መስፍን ወይ ከአንሱ ዝብል ክንድስም ከምዘ ይፈጸሞ እዮም ዝኣምኑ ማለት እዩ ብኻል ኣዘራርባ ነቲ ህዝብ ትመስፍን ንዝብል ነቶም ኣብ 7 ዓመተ ምህረት ንኢየሩሳሌምን ንመቅደሳን ዘጥፍኡ ሮማውያንን ደገፍቶምን ከም ዝውክል ንሳቶም ነቲ ጽሑፍ ኣብ ጥቅሲ 26 ንዘሎ እቶም ህዝቢ እትመስፍን ከም ዝፈጸምዎ እትመስፍን ግን እንታይ ከም ዘይገበረ ገና ከም ሽዑ ከም ዘይተገልጸ እቲ ንሱ ዝብል ክንድስም ገና ከም ዘይተገልጸ ነቲ ፍጻመ ዝፈጸሙ ህዝቢ እትመስፍን ደኣምበር እትመስፍን ኣይኮነን ዝብል ርድኢት ወይ ኣመለኻኽታ እዩ ዘለዎም ማለት እዩ ከም ውጽኢት ከዓ እቲ ኣብ ጥቅሲ 26 ዘሎ ቅድሚ ሕጂ ዝተፈጸመ ምዃኑ እቲ ኣብ ጥቅሲ 27 ዘሎ ድማ ገና ብድሕሪ ሕጂ ኣብ መጻኢ ዝፍጸም ምዃኑ ይኣምኑ ማለት እዩ እምበኣር ካብዚ ቀጺለ እንታይ ክገብር ናብ ናተይ ርድኢት ከተኩር እየ ኣብቲ ንዓይ ቁኑዕ ኮይኑ ርድኣኒ ኣመለኻኽታ ናብየ ክኸይድ ሓሳብካ እንታይ ኣብ መንጎ ህዝቢ እትመስፍንን ናይ ግዜን ተግባርን ፍልሊ ኣሎ ምባል መጽሐፍ ቅዱሳውን ታሪኻውን ደገፍ የብሉን ዝብል እዩ ህዝብ ትመስፍንን ናይ ግዜ ክፍተት ኣለዎም ምባል መጽሐፍ ቅዱሳው ደገፍ ይኹን ታሪኻዊ ደገፍውን የብሉን ማለት እዩ ማለት ነታ ኣብ ጥቅሲ 26 ዘሎ ብህዝቢ መስፍን እዩ ተፈጺሙ በቲ ህዝቢ ተፈጺሙ እቲ ኣብ ጥቅሲ 27 ዘሎ ከዓ በቲ መስፍን እዩ ክፍጸም ብጸረ ክርስቶስ ክፍጸም ምባልሲ ነቲ ህዝቢ ትመስፍንን ነቲ መስፍንን ፈላሊኻ ምርኣይ መሊሱ ድንግርግር ዘእትወካ ሓሳብ እዩ ማለት ኣብ መጽሐፍ ቅዱስ ይኹን ኣብ ታሪኽ ኣይናይ ወታደር እዩ ብዘይ መራሒ ከይዱ ዝዋጋእ መራሒ ዘይብሉ ከይዱ ዝዋጋእ ወላቲ ንጉስ እንተዘይ ከደ ጀነራል ወይ ድማ ቀንዲ ናይቲ ሰራዊት መራሒ ምስቲ ሰራዊት ይወፍር እዩ ስለዚ ባይብሊካል ይኹን ኣብ መጽሐፍ ቅዱስ ይኹን ኣብ ታሪኽ ናይ ዓለም ይኹን ብዘይ መራሒ ከይዱ ፍጻሜታ ዝፍጽም ወታደር ወይ ዝዋጋእ ወታደር የለን ስለዚ በበይኖም እዮም ህዝብ እትመስፍንን ኣብ መንጎኦም ናይ ግዜን ናይ ተግባርን ፍልሊ ኣሎ ምባል መጽሐፍ ቅዱሳውን ታሪኻውን ደገፍ ወይ ከዓ ክውንነት ዘይብሉ እዩ ማለት እዩ ኣብ ታሪኽ ምርስ ኢልና እንተደኣ ጽንዕና እቲ ካብ 66 ክሳብ 73 ዓመተ ምህረት ኣብ መንጎ ኣይሁድን ሮማውያን ዝተገብረ ውግእ ብዘመን ቄሳር ኔሮ ተገይሩ ማለት እዩ ብኻልእ መንገዲ እዞም ኣሕዋት እንታይም ዝብሉ ዘለው ነቲ ኣብ 7 ዓመተ ምህረት ንዝተፈጸመ ፍጻመሲ ብህዝቢ ትመስፍን ደኣምበር በቲ መስፍን ኣይተገብረን እዩ ዝበሃል ዘሎ እሞ ኣብ 7 ዓመተ ምህረት ሮማውያን ምስ ደገፍቶም መጽኦም ንኢየሩሳሌምን መቅደሳን ክድምስሱን ከለው 1.1 ሚልዮን ህዝቢ ክቀትሉን ከለው ነቲ ዝተረፈ ክብትኑን ከለው ብዘይ መራሒ መጽኦም ነዚ ኩሉ ፍጻመ ፈጺሞሞ ኣብ ታሪኽ ተሰኒድና ዘሎ ብንጹር መጀመርያ ነቲ ውግእ ዝጀመረ ጀነራል ቨስፔሻን እዩ ነይሩ
ንሱ ቄሳር ምስ ኮነ ኸዓ ነቲ ስርሒት ወይ ከዓ ነቲ ጽሑፍ ቀጺሉ ዝፈጸሞ ወዲ ጀነራል ቲቶስ እዩ ኣብ ታሪኽ ብንጹር ተሰኒድልና እንረኽቦ ጀነራል ቲቶስ ከም ዝፈጸሞ እዩ ዝነግረና ስለዚ ከመይ ጌርና ኢና ህዝቢ ትመስፍን ደኣምበር እቲ መስፍን ኣይፈጸሞን ክንብል ንኽእል እዚ እንታይ እዩ በቃ ነቲ መስፍን ንሱ ዝብል ክንድስምን ናብ ጸረ ክርስቶስ ምስኡ ንምትሓሓዝ ኢልና ኢና ናብ ከምዚ ዓይነት ትንተናታት ንኸይድ ዘለና ማለት እዩ እቲ ፍጻመሲ ኣብ ዘመን ቄሳር ነይሩ እዩ ተጀሚሩ ኣብ 66 ትውጊእ ኣይሁድ ካብ ሮማውያን ዓልዮም ብዛዕባ እዚ ኣብታ ቀዳመይቲ ቪድዮ ብዛዕባ እዚ ትንቢታት ክነጽንዕ ኣብ ዝጀመርናሉ ማለት እዩ እታ ቀዳመይቲ ቪድዮ ብዛዕባ ታሪኻዊ ሰነዳት መሰረት ገይረ ጥፍኣት ናይ ኢየሩሳሌም ምድምሳስ ናይ ኢየሩሳሌም ከመይ ከም ዝነበረ ገሊጽ ኣለኹ ኣብኡ ክንሪኦ ንኽእል ኢና ሕጂ ኣብ እቲ ፍጻመ መዓሲኡ ተጀሚሩ እንተዳኢልና ኣብ ዘመን ቄሳር ኔሮ ተጀሚሩ ቄሳር ኔሮ ድማ ብጭካኒኡ ዝተፈልጠ ሰብ ነይሩ ሐዋርያ ጴጥሮስን ጳውሎስን ዝሰየፈ ንስዩ ቤተ መንግስቲ ናይ ቤተ መንግስቲ ህንፃ ናይ ቤተ መንግስቲ ከስፍሕ መደብ ምስ ገበረ ንኡኡ ዝሰርሓሉ ቦታ ነፃ ቦታ ንምርካብ ኢሉ ነቲ ዱር ብሓዊ ኣቃጺልዎ ምስ ኣቃጸሎት ሓዊ ካብ ቁፅፅርናቱ ወፃኢ ምስ ኮነ ብሰባት ብዙሕ ወቀሳ ስለ ዝመጾ ነቲ ወቀሳ ካብኡ ከርሕቆ ምስ ደለየ ኣመንቲ ክርስቲያናት እዮም ገይሮሞ ኢሉ ንኣታቶም ጠቂኑ ቁፅሪ ዘይብሎም ክርስቲያናት ዝቀተለ ሰብ እዩ ነይሮ ንብዙሓት በኣራዊት ናይ በረኻ ኣብ ኣደባባያትን ኣብ ናይ ምርኢት ቦታን ከም ዝብልዑ ዝገበረ ሰብ እዩ ኣብ ናቱ ጀርዲን ኣብ ዓንዲ ኣሲሩ ከም መብራህቲ ንኣታቶም ዘቃጽለሉ ዝነበረ ቄሳር ማለት እዩ ስለዚ ኣብ ዘመን እዚ ጨካን ዝኾነ ቄሳር እዩ እዚ ናይ ኣይሁድ ዕልዋ ዝጅምር ዘሎ ሕጂ ቄሳር ነይሮ መጀመርያ እንታይ ገይሩ ነቶም ጎረቤት እስራኤል ዝኾኑ ኣብ ሶርያ ዝነበረ ጀነራል እዩ እንታሽም ገይሩ ማለት ጋልያስ ተባሂሉ ዝጽዋዕ ንኡ ይሰዲዱ ንኡ ግና ኣይሁድ ንኡን ነቶም ምስኡን ዝመጹ ሰራዊትን ስለ ዝሰዓርዎም እቲ ውግእ እንታይ ኮይኑ ካብ ብጣዕሚ ካብ ቁፅፅር ወፃኢ ኮይኑ ሽዑ ነይሮ እንታይ ገይሩ ኣብቲ ዋነቲ ነቲ ኣብቲ ግዝኣት ናቱ ካብ ዝነበሩ ጀነራላት ነቲ ኣዝዩ ብርቱዕ ዝኾነ ጀነራል ቨስፔሻን ተባሂሉ ዝጽዋዕ ንኡ እዩ ነዚ ዕዮ መዚዝዎ ማለት እዩ ንኢየሩሳሌምን በቃ ነቲ ዕልዋ ናይ ኣይሁድ ንምድምሳስ ንቨስፔሻን መዲቡ መዚዙ እዚ ጀነራል ድማ ኣስታት 4 ለገዎን ማለት ሓደ ለገዎን ከባቢ 6,000 ከባቢ 20 ክሳብ 24,000 ሰራዊት ሒዙ መጺኡ ወዱ ቲቶስ ከዓ ምክትል ናቱ ኮይኑ ተረቂሑ ክልቲኦም መጺኦም ዳሓር ኣብ ውሑድ ኣዋርሕ ንዞባ ገሊላ ሒዞሞ ገና ኢየሩሳሌም ከይተታሕዘት ከላ ኢየሩሳሌም ኣብ 7 ተታሒዛ እቲ ውግእ ካብ 66 ተጀሚሩ ኣብ 68 ድሕሪ 2 ዓመት ኢየሩሳሌም ገና ከይተታሕዘት ክትታሕዝ 2 ዓመት ተሪፍዋን ከሎ ቄሳር ነይሮ መይቱ ንሱ ምስ ሞተ ንኡ ንምትካእ ሰኔት ናይ ሮማ ኣብ ውሽጢ ዓመትን ፈረቓን 3 ቄሳራት ሸይሞም ሰለስቲኦም ከዓ ተቐቲሎም ተቀዳማይ ኣብ 7 ወርሒ ተቐቲሉ ጋልባ ዝበሃል ማለት እዩ ብድሕሪኡ ከዓ ኦቶ ዝበሃል ኣብ 3 ወርሒ ተቐቲሉ ድሕሪኡ ቪቴሊየስ ተባሂሉ ዝጽዋዕ ኣብ 7 ወርሒ ተቐቲሉ ድሕሪዚኦም ሰለስቲኦም ቄሳር ዝኾነ ግን እዝን ኢየሩሳሌም ንምሓዝ ብኔሮ ተመዚዙ ዝነበረ ጀነራል ቨስፔሻን እዩ ማለት እዩ ንሱ ቄሳር ንክኸውን ንሮማ ክመለስ ከሎ ግን ነቲ ንሱ ዝጀመሮ ንኢየሩሳሌም ናይ ምድምሳስ ዕላማ ንወዲ ጀነራል ቲቶስ እዩ ኣረኪብዎ ስለዚ ንኢየሩሳሌም ዝድምስስ ዘሎ መን ዝኸውን ዘሎ ጀነራል ቲቶስ እዩ ዝኸውን ዘሎ እምበኣርከስ ኣብ ምድምሳስ ናይ ኢየሩሳሌምን መቕደሳን ኣብ ህልቂት ናይ ህዝባን በዓል ቄሳር ነይሮ ቄሳር ቨስፔሻን ጀነራል ቲቶስ ሓያላት ናይ ሮማ ወታደራዊ መራሕቲ ቄሳራት ዝተሳተፍዎ እዩ ነይሩ እምበኣርከስ ህዝቢ ትመስፍን ደኣዩ ፈጺምዎ እምበር እቲ መስፍን ኣይኮነን ፈጺምዎ ዝብል ሓሳብሲ ምስ ታሪኻዊ ክውንነት ዝኸይድ ኣይኮነን ሮማውያንን ደገፍቶምን ነቲ ተግባር ክገብርዎን ከለው ብቄሳራትን በብ ግዚኡ ዝነበሩ ቄሳራትን ብጀነራል ቲቶስን እዩ ተፈጺሙ ኣብ ታሪኻዊ ሰነድ ከዓ ጀነራል ቲቶስ ከም ዝፈጸሞ ተጻሒፍልና ንረኽቦ ማለት እዩ ስለዚ እንታይ የብሉን ምስቲ ክውንነት ዝኸይድ ኣይኮነን ህዝቢ ትመስፍን ደኣይ ፈጺምዎ እምበር እቲ መስፍን ኣይኮነን ዝፈጸሞ
ዝብል ኩውንነት የብሉን ስለዚ ኣነ ናተይ ርድኢት ኣብ መንጎ ትመስፍንን ዘመን ትመስፍንን ዘመን እቲ ህዝቡን ፍልሊ ከም ዘይብሉ እየ ዝኣምን ማለት እዩ ወላ ኣብታ ጥቕሲ 27 ወንሲ እንታይ ዝብል ጽሑፍ ኣሎ ንሱስ ምስ ብዙሓት ጽኑዕ ኪዳን ከኣቱ ክገብር ዝብል ጽሑፍ ኣሎ ምስመን ምስቶም ህዝቢ እንተ ዳ ኣብ ሓደ ዘመን ዘይነብሩ እንተ ዳ ኮይኖም ከመይ ገይሩ እቲ ንሱ ተባሂሉ ዘሎስ ምስ ብዙሓት ጽኑዕ ኪዳን ክገብር ምስቶም ህዝቢ ኪዳን ክገብር ስለዚ በዝውን ኣብ ሓደ ዘመን ብዛዕባ ዝነብሩ ይዛረብ ምህላው ክንርዳእ ንኽእል እምበኣር ከስ ኣብ መጨረሻ እቲ መስፍንን ንሱ ዝብል ክንድስምን ንመን ይውክል ንጀነራል ቲቶስ ዶ ወይስ ንጸረ ክርስቶስ ክሳዕ ሕጂ ክብሎ ዝጸናሕኩ ሓሳብ እንተ ዳ ርዱእ እንተ ዳ ኮይኑ ነዛ ሕቶ እዚኣ ንምምላስ ከቢድ ኣይኮነን ብኣይሸነኽ ማለት ታ ክሳዕ ሕጂ ዝበልክዎ ቀዳማይ ንክልተ መራሕዶ እዩ እቲ መስፍንን ንሱ ዝብል ክንድስምን ንክልተ መራሕትዶ ይውክሉ ወይስ ንሓደ መራሒ ንዝብል ንሓደ መራሒ ከም ዝውክል ገሊፀ ማለት እዩ እሱ ምዃኑ ርድኢት ናተይ መበል ካልኣይ ድማ ኣብ መንጎቲ ህዝብን ኣብ መንጎቲ መስፍንን ከ ናይ ግዜ ክፍተት ኣለዶ ኣብ በበይኑ ዘመን ዲዮም ዝግለጹ ተዳኢልና ኣብኡ እውን ናይ ግዜ ክፍተት ናይ ግዜ ሃጓፍ ከም ዘየለ ክልቲኦም ኣብ ሓደ እዋን ዝግለጹ ምዃኖም እየ ክሳዕ ሕጂ ገሊፀ ዘለኹ ስለዚ እዞም ሓሳባት እዚኣቶም ርዱኣት እንተ ደኣ ኮይኖም እቲ መስፍንን ንሱ ዝብል ክንድስምን ንመን ይውክል ንጀነራል ቲቶስ ዶ ወይስ ንጸረ ክርስቶስ ብድሕሪ ሕጂ ንዝግለጽ ጸረ ክርስቶስ ንዝብል ሕቶ ብተዛማዲ ንምምላሱ ከቢድ ኣይኮነን እንተ ደኣ ክርዳእና እንተኾይኑ ግን መጀመርያ እቲ ኣብ ዳንኤል ምዕራፍ 9 ካብ 26 ክሳዕ 27 ዘሎ ብምስትውዓል ክነንብቦን ክንርድኦን ይግባአና ደጊመ ከንብቦ እቲ ጽሑፍ ከምዚ ይብል ህዝቢ እቲ ዝመጽእ መስፍን ድማ ነታ ከተማን ነታ መቕደስን ከጥፍ እዩ እንታይ ያገብር ከጥፍ እዩ ኣብዚ ሓደ ጥፍኣት ተገሊጽሎ መወዳእታ ጥፍኣታ ከም ውሕጅ ክመጽእ እዩ መወዳእታ ጥፍኣታ ከም ውሕጅ በቃ ክመጽእ እዩ ማንም ክቆጻጸሮ ብዘይክእል መንገዲ ጥፍኣት ክመጽእ እዩ ስለዚ ካልኣይ ሻዕ ጥፍኣት ተገሊጽ ተጠቂሱሎ ማለት እዩ ውግእ ክሳዕ መወዳእታ ክኸውን እዩ ጥፍኣታውን ምዱብ እዩ ጥፍኣታውን እንታይ ምዱብ እዩ በቃ ተመዲቡ እዩ ክጠፍእ እያ እዩ ዝብለና ዘሎ 3,000 ጥፍኣት ኢሉሎ ማለት እዩ ስለዚ ኣብዚ ክፍሊ ዘሎ ጥፍኣት ፍጹም ጥፍኣት እዩ እስራኤል ክድፋእ እያ ክትሰዓር እያ ጥራይ ኣይኮነን ዝብል ዘሎ ክጠፍእ እያ እዩ ዝብለና ዘሎ ብዛዕባ ጥፍኣትን ምድምሳስን እዩ እቲ ጽሑፍ ዝነግረና ብፍላይ ከዓ ጥፍኣታ ምዱብ እዩ ዝብል ሓረግ ማለት እዩ ምዱብ እዩ ስለዚ እቲ ኣብ ዳንኤል ምዕራፍ 9 ጥቕሲ 26 ክሳዕ 27 ዘሎ መስፍን ኣብ መጻኢ ቅድሚ ዳግማይ መጻት ጎይታና ኢየሱስ ክርስቶስ ኣብ ዘሎ 7 ናይ መከራ ዓመት ጸረ ክርስቶስ ኮይኑ ክግለጽ እዩ ንብል እንተዳሃሊና እቲ መስፍንን ንሱ ዝብል ክንድስምን ንጸረ ክርስቶስ ነቲ ብድሕሪ ሕጂ ዝግለጽ ጸረ ክርስቶስ እዩ ዝውክል ንብል እንተዳሃሊና እስራኤል ከምቲ ኣብ 70 ዓመተ ምህረት ዝጠፍኣቶ ኣብቲ 7 ናይ መከራ ዓመት እውን እስራኤል መሪሳ ክትጠፍእ እያ ህላዊኣ እንታይ ክኸውን እዩ ከኽትም እዩ ክትሰዓልያ ክድፋእ እያ ጥራይ ዘይኮነሲ ክትጠፍእ እያ ኢና ንብል ዘለና ማለት እዩ ጸረ ክርስቶስ ሳይኽ ገብራይ ከጥፍኣ እዩ ኢና ንብል ዘለና እቲ ጽሑፍ ምክንያቱ እንታይ ዝዛረብ ዘሎ እቲ ጽሑፍ ብዛዕባ ጥፍኣት ይዛረብ ዘሎ ማለት እዩ ቃል ኣምላኽ እንተ ደኣ መርሚርና ግን እስራኤል ብድሕሪ ሕጂ ከም ትጠፍእ ኣይነግረናን እዩ ከም ዘይትጠፍእ እዩ ዝነግረና ቃል እግዚአብሔር ኣምላኽ ክንምርምር ከለና እምበኣርከስ እቲ ኣብ ዳንኤል ምዕራፍ 9 ካብ 26 ክሳዕ 27 ዘሎ ብዛዕባ ፍጹም ጥፍኣት ዝዛረብ ካብ ኮነ እስራኤል ድማ ብድሕሪ ሕጂ ፈጺማ ዘይትጠፍእ ካብ ኮነት ወክድፋእ እያ ብዙሕ ህዝባውን ንዋታውን ክሳራታት ክገጥማ እዩ ግን ኣይትምንቆስንያ ኣይትጠፍእንያ ህላዊኣ ኣይከኽትምን እዩ እምበኣርከስ እስራኤል ብድሕሪ ሕጂ ህላዊኣ ዘይኽትም እንተ ደኣ ኮይኑ ዘይትጠፍእ እንተ ደኣ ኮይና እዛ ኣብ ዳንኤል ምዕራፍ 9 ካብ 26 ክሳዕ 27 ተጻሒፉ ዘሎ ነታ ኣብ 70 ዓመተ ምህረት ዝተፈጸመ ፍጻሜ ዘመልክት ይኸውን ዝግባእ ምክንያቱ ኣብ ምዕራፍ 9 ካብ 26 ክሳዕ 27 ብዛዕባ ጥፍኣት እዩ ህላዊኣ ከም ዘኽትም እዩ ዝሕብረና ዘሎ
ጥፍኣታኻ ምዶብ እዩ ይብለና ኣሎ ጥፍኣታ ከም ውሕዝ ክመጽእ ይብለና ኣሎ ስለዚ እንተ ደኣ እቲ ኣብኡ ዘሎ መስፍንን ንሱ ዝብል ክንድስምን ንጸረ ክርስቶስ እዩ ዝውክል ንብል እንተ ደኣ ሓሊና እስራኤል ጸረ ክርስቶስ ምስ ተገልጸ እንታይ ክትከውን እያ ክትጠፍእ እያ ምክንያቱ እቲ ጽሑፍ ብዛዕባ ጥፍኣት ስለ ዝዛረብ እቲ ጽሑፍ ክፍጸም ኣለዎ እስራኤል ዘይትጠፍእ እንተ ደኣ ኮይና ግን እቲ መስፍንን ንሱ ዝብል ክንድስምን ንጀነራል ቲቶስ ክውክል ዝግባእ እቲ ፍጻሜታት ኣብኡ ዘሎ ድማ ነቲ ኣብ 70 ዓመተ ምህረት ንዝተፈጸመ ፍጻሜ እዩ ከመልክት ዝግባእ ምክንያቱ እስራኤል ኣብኡ እያ ጠፊኣ ህላዊኣ ኣብኡ ኣኽቲሙ እዩ ስለምንታይ እንተ ደኣ ኢልና ከዓ ኣብቲ ናይ 70 ዓመተ ምህረት እግዚአብሔር ኣምላኽ ፈራዲኣይ ነይሩ ሕሊፉ ዋሃቢኣይ ነይሩ ብድሕሪ ሮማውያን ኮይኑ ዝተዋግአ እግዚአብሔር በዓሉ እዩ እስራኤል ኣምላኽ ክዋግኣካ ከሎ ከዓ ዝኸፍአ እዩ ስለዚ ኣምላኽ ብሮማውያን ገይሩ ስለ ዝተዋግኦም እዮም እንታይ ዝኾኑ ዘለው ኣብ 70 ዓመተ ምህረት ፍጹም ጠፊኦም ማለት እዩ ስለምንታይ ከኣምላኽ ብሮማውያን ተዋጊዎም ተዳኢልና ኣብታ ዳንኤል ምዕራፍ 9 ኣብ ጥቕሲ 26 መሲሕ ክቐተል እዩ ንርእሲ ግን ኣይኮነን ትብል ጽሕፍትላ ሕጂ ኣብኡ ሰፊሕ ሓሳብ ኣይነግረናን እዩ መሲሕ ከም ዝቐተል ጥራይ ነጊርና ማለት እዩ ወንጌላት መጺና እንተ ደኣ ርኢና ግን ንጎይታና ኢየሱስ ክርስቶስ ይኹን ነቢያት ደም ናይ ጻድቃን ብምፍሳሶም ኣብ ትሕቲ ፍርዲ ኣምላኽ ከም ዝነበሩ ብዙሕ ትንቢታት ኣሎ ማለት እዩ ብዛዕባ እዚ እውን ኣብቲ መበል ካልኣይ ቪድዮ ዝሰተትክዎ ኣብ ልዕሊ ኢየሩሳሌምን ቤት መቕደሳን ብዛዕባ ዝወረደ ጥፍኣት ኣብ 70 ዓመተ ምህረት ብመንጽር መጽሓፍ ቅዱስ ዝብል ካልኣይ ቪድዮ ክንሪኦ ንኽእል ኢና ኣብቶም ቪድዮታት ኩሉ ግዜ ታርታናቶም እንታን ክንፈልጥ 1 2 3 4 እንዳበልኩ ይቐምጠሎም እየ ማለት እዩ ስለዚ ኣብታ ካልኣይቲ ቪድዮ እውን ክንሪኦ ንኽእል ኢና ማለት ኣምላኽ ብሮማውያን ገይሩ ዝዋግኦም ዘሎ ብሰሪ ዘፍስስዎ ናይ ንጹሃን ናይ ጻድቃን ናይ ነቢያት ናይ ቅዱሳን ደም ግዜ ሕነ ምዃኑ ኣብ ሉቃስ ወርሓት ሕነ ክብል ገሊጽዎ ኣሎ ማለት እዩ ስለዚ እግዚአብሔር ድሕሪ ሮማውያን ኮይኑ ስለ ዝተዋግአ እንታይ ኮይና ፍጹም ጠፊኣ ብድሕሪ ሕጂ ግን እግዚአብሔር ኣምላኽ ነታ ሃገር ዝድግፈሉ ደኣ እምበር ንኣኣ ንኸጥፍእ ኣንጻረ ዝትስኣሉ ጽሑፍ የለን ምንም እስራኤል ትገብሮ ኩሉ ቁኑዕ እኳ እንተዘይበልኩ ኩሉ ትገብሮስ ቁኑዕ እኳ እንተዘይበልኩ ጌጋታት ወላ እንተሃለወ ዓመፅ ወላ እንተሃለወ በቲ ካልእ ሸነኽካ ንርእሳ ክትከላኸል ከዓ ትገብሮ እውን እንተሃለወ ምስኡ ዝተተሓዘ ዘስዕብ ብዙሕ ዕንወታት ወላ እንተሃለወ ግን ኣምላኽ ዘመን ምእካቦም ደኣ እምበር ብድሕሪ ሕጂ ዘመን ምብትታን ካብ እግዚኣብሔር ከምዚ ዓይነት ፍርዲ ኣብ ልዕሊኦም ዝተመደበ የለን ስለዚ እስራኤል ብድሕሪ ሕጂ እንታይ ትኸውን እያ ኣይትጠፍእን እያ ክድፋእ እያ ግን ኣይትጠፍእ ብዙሕ ክሳራታት ገጥመ መስዋዕታት ናይ ሰብ ድዩ ንዋታዊ ድዩ ሎሚ እውን ገጥማ ኣሎ ግን ኣይትጠፍእ መንፈስን መልእኽትን ኣብ ዳንኤል ምዕራፍ 9 ጥቕሲ 26-27 ዘሎ ግን ከም ይኮነን ኣብኡ እስራኤል ፈጺማ ትጠፍእ ህልውና እያ ኽትም እዩ ስለዚ እቲ ኣብ ዳንኤል ምዕራፍ 9:26-27 ዘሎ ነቲ ኣብ 70 ዓመተ ምህረት ዝጠፍኣቶ እዩ ክውክል ዝኽእል እንተ ደኣ ነቲ ፍጻመት ዝውክል ኮይኑኸ እቲ ኣብኡ ዘሎ መስፍንን ንሱ ዝብል ክንድስምን ንጀነራል ቲቶስ እዩ ክውክል ዝኽእል እንተ ደኣ ንጸረ ክርስቶስ እዩ ዝውክል ንብል እንተ ደኣ ሓሊና እስራኤል ብሕጂ ክትጠፍእ እያ ኢና ንብል ዘለና እቲ ኣብ ጥቕሲ 26 ጥቕሲ 27 ዘሎ ጽሑፍ ገና ኣይተፈጸመን ኣሎ ንብል ስለ ዘሎና እስራኤል እንታይ ክትከውን እያ ብድሕሪ ሕጂ ክትጠፍእ እያ ኢና ንብል ዘለና ማለት እዩ እዚ ከዓ መጽሓፍ ቅዱሳዊ ደገፍ ዘይብሉ ትምህርቲ ማለት እዩ ኣብ መደምደምታ ክብሎ ዝደሊ ብዛዕባ ምልክታት መወዳእታ ዘመን ክነጽንዕ እንተደሊና ወይ ከዓ ኣብ መልእኽትታት ናይ ዮሃንስ ተጠቒሱ ብዛዕባ ዘሎ ጸረ ክርስቶስ ዝብል ወይ ከዓ ኣብ ተሰሎንቄ ካልኣይ ተሰሎንቄ ዘሎ ሰብኣይ ዓመፃ ወዲ ጥፍኣት ዝብል ወይ ከዓ ኣብ ምዕራፍ 17 ራእይ ዮሃንስ ዘሎ መበል ሻምናይ ኣራዊት ክነጽንዕ እንተደሊናሲ ናይ ግድን ካብ ትንቢት ዳንኤል ምዕራፍ 9 ካብ ጥቕሲ 26-27 ካብኡ ክንብገስ ኣሎና ኢልና ንርእስና ክነገድዳ የብልናን እንተ ደኣ ዝተሓሓዙ እንተ ደኣ ኮይኖም ጸገም የብሉን ምትሓዝ ዘይብሎም እንተ ደኣ ኮይኖም ግን ብዛዕባ ጸረ ክርስቶስ ኣብ ሓድሽ ኪዳን እኹል ጽሑፋት ኣለና ብዛዕባ መበል ሻምናይ ኣራዊት ኣብ ሓድሽ ኪዳን ኣሎና ኣብኡ ክንምርምር ንኽእል ኢና ግድን ብዛዕባ ጸረ ክርስቶስ ክነጽንዕ ኣብ ትንቢት ዳንኤል ምዕራፍ 9:26-27 ክንብገስ ኣሎና ካብ እዚ ተበጊስና ክንምህር ኣሎና ክንብል ኣይግባእን ብግዲ ነቲ መስፍንን ንሱ ዝብል ክንድስምን ምስ ጸረ ክርስቶስ ክነተሓሕዞ
ክንግደድ የብልናን መጽሐፍ ቅዱስ እንተ ደኣ ኣተሓሒዝዎም ጥራይ ምትሓዝ ከም ዘለዎም ንምሃር ከምኡውን ብዛዕባ ኣብ ዳንኤል ምዕራፍ 9 ጥቕሲ 26-27 ዘሎ ውግእ ኣርማጌዶንን እውን ኣይንሓዋውሶ ክልቲኦም ነንበይኖም እዮም እስራኤል ኣብ ትንቢት ዳንኤል ምዕራፍ 9 ጥቕሲ 26-27 ፈጺማ እያ ትጠፍእ ኣብ ዘመን ፀረ ክርስቶስ ግን እስራኤል ኣይትጠፍእን እያ ኣብ ውግእ ኣርማጌዶን ግና ትድፋእ ዳንበር ኣይትጠፍእን እያ ስለምንታይ ከ እስራኤል ኣብ ውግእ ኣርማጌዶን ዘይትጠፍእ እቲ ውግእ ቀሊል ስለ ዝኾነ ኣይኮነን ወይ ካንሳ ስለ ዝበርታዕት ኣይኮነን ኣምላኽ ስለ ዝከላኸለላ እዩ ማለት እዩ እግዚአብሔር ስለ ዝቆመላ እዩ ስለዚ በዚ ክብለ ዝጸናሕኩ ኩሉ እቲ መስፍንን ንሱ ዝብል ክንድስምን ንሓደ መራሒ ዝውክል እዩ እቲ መስፍንን ህዝቡን ናይ ግዜ ክፍተት የብሎምን መጨረሻ እቲ መስፍንን ንሱን ንመን ይውክል ንዝብል ሓሳብ ከዓ ንጀነራል ቲቶስ ዝውክል ሓሳብ እዩ ንጸረ ክርስቶስ ዝውክል ኣይኮነን ንጸረ ክርስቶስ ዝውክሉ ብዛዕባ ሰብኣይ ዓመፃ ዝውክሉ ኣብ ሓድሽ ክዳን ብርክት ዝበሉ ጽሑፋት ኣለውና ኣብ ዝቕጽል ብዛዕባ እታ መበል 70 ሰሙን ምስ 7 ናይ መከራ ዓመት ኣተሓሒዘ ክምህራ እየ ንሎም መዓልቲ ኣብዚ ያእኽለና እግዚአብሔር ኣምላኽ ክብርነት ብሩኽ ስምካ ይኹን ስለ ዝምሃርካና ቃልካ እግዚአብሔር ኣቦ ተመስገን እግዚአብሔር ኣምላኸይ በዚ ኩሉ እንመሃሮ ትምህርትታት ናይ መወዳእታ ዘመን ወላ ንምርድኡ እንተኸበደና እግዚአብሔር ኣቦይ ንምጻት ወድኻ ኢየሱስ ክርስቶስ ከዳልወና ንቑሓት ክገብረና ኩሉ ግዜ እግዚአብሔር ኣምላኸይ ጸለይቲ ክገብረና ምጻት ወድኻ ኢየሱስ ክርስቶስ እንናፍቕ ክገብረና ጎይታ ንኹሉ ብብዙሓት ባሮትካ ዝልቀቕ ዘሎ ምህሮ ንስኻ ነዚ ዕላማ ዝኽጥቀመሉ ንማሕበርካ ንምድላው ክትጥቀመሉ ብስም ኢየሱስ እጽሊ ጎይታ ንስኻ ኪኖ እንጽልዮ ዓዚዝካ ክትገብር ዝከኣለካ እሙን ኣምላኽ ኢኻ እሞ ተመስገን ብስም ኢየሱስ ኣሜን